ሰላማትና ትብጽሓኩም ሓይሳም ወሓይሳት መተቅብለት በርናምጅ ዳረት ቀናም። በርናምጅና ልተላልላ ጋሻይ ዳረት ለንቀድምቱ ወክድ ታምም ሰበትላ ዮመቴ ምስል ፈናን አብርሃም ተወልደ ምስሉ ለወዴናሃ መቃበለት ምነ ብዙሕ ሐልየቱ ሐቲ ሕላየቱ ዲባቱ በርናምጅና ዮመቴኔ እግል ንቀድም መተቅብለትና ከአንቱማ ተአካናትኩም ደገኩም በርናምጅና እንደ አንበትና ስክ ነተምም እግል ተታብዑነ ሰአየትና ዐባይ ተመተቅብለትና። ድምፃዊ አብርሃም ተወልደ እንቋዕ ደሓን መጸኻ። ድምፃዊ አብርሃም ተወልደ ንዝሃብካኒ ዕድል ኣቀዲመ ከመስግነካ ፈቱ። ከብዚ ቀጺለ ቅድሚ እቲ ኣብታ ደርፊ ምእታውና ማለት እዩ፣ አብርሃም መዓስ ኢኻ ኣብ ስነ ጥበብ ኣቲኻ? ብኸመይ ኢኻ ኣቲኻዮ? እንታይ እንታይ ኣበርክቶ ወይ እንታይ እንታይ ብዝሒ ደርፊ ኢኻ ኣዳሊኻ እሞ ከመይ ብዛዕባ? ነዛ መደብ እዚኣ ብምዕዳምኩም ኣዝየ የመስግን። ስነ ጥበብ ካብ 2002 ሃሳስ ከምዚ ሃሳስ ተልሚደ ነይረ። ካብ 2006 ሳዋ ዝኸድኩሉ እየ ብዝያዳ ስነ ጥበብ ሒዘዮ። ካብ 2012 ከዓ ክሊባተይ ኣብ ማሕበራዊ ዝተመርኮሰን ሓደ ሓደ ከዓ ፍቕራዊ ከምኡ ከዓ ናይ ሃገር እንዳሰራሕኩ ጸኒሐ። ዜማታት ከዓ ከም ሰበይ ከዓ እንዳሃብኩ ክሳብ እዚ ክመጽእ ጸኒሐ ማለት እዩ። እዛ ደርፊ ኣሰራርሓ ማሕበራዊ ፈቱ እየ ከምታ ዝበልኩ ማለት እዩ። ሕጂ ኣብ ነብሰይ ኣብ ሓንጎለይ ሒዘዮ ዝኸድኩ ሓሳብ ነይርኒ ናብ ኣርቲስት ሃፍቶም ተወልደ ከይደ እዚ ከምዚ ዓይነት ሓሳብ ደልየ ገለ ምስ በልኩ ኣጋጣሚ ንሱ ከዓ እንደ በጋጣሚ በቃ ልክዕ እቲ ኣነ ዝደልዮስ ኣብኡ ጸኒሕኒ ማለት እዩ። ሽዑ ኣታ ሰብ ኣርእስቲ ሂብና ማሕበራዊ ህይወት ዝኾነት ሰሪሕናያ ማለት እዩ። ሃፋ ግጥሚ ገይርዋ፣ ሞጎስ ዳዊት ከዓ ዜማ ገይርዋ። ሕጂ እታ ስራሕ ናይ ሓባር እያ፣ ወላ ብሽም ኣነ ደኣ ጸዋዓላ እምበር መበገሲኣስ በቃ ከምዚ ኢለ በቃ ከምዚ ቲምወርክ እንዳዓለልና ኢና ጀሚርና። በቃ እቲ ኣነ ዝደልዮ ሓሳባት ተንኪፈዮ በቃ ከም ሰብ በቃ ሳለኦም ከዓ ደሓን ዝኾነ ስራሕ ቀሪብና ማለት እዩ። ድሕሪ ትጽምዋ ኡይ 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 ድሕሪ እቲ በይንኻ ምዃን ድሕሪ እቲ ከውታ ድሕሪ እቲ ጸሓይ ዘይብሉ ብርሃን ድሕሪ እቲ መሪር ሕሰብ ንድሕሪት ምግዳፉ ሕጂ ኸባየን ኣባኻን ሕጂ ኸባየን ኣባኻን እንታይ ተሪፉ። ኣብ ቪድዮ ክሊፕ ብዙሕ ሓጎጽጎጽ ነይሩ። እቲ ቦታታት ባጽዕ ማይ ኣጣል ከይድና ስኢልና፣ ኣብ ኣስመራ ማእኸል በዚ በዓል ዒና ጉዶ ክድባ ማለት እዩ፣ ቦንዳ፣ ሕጂስ ኣብ ብዙሕ ቦታ እታ ስእሊ ተሳኢላ ማለት እዩ። ብዙሕ ኮለል ከዓ ገልታዕታ ከዓ ነይርዋ። ምክንያቱ ኩሉ ግዜ ከምኡ እዩ፣ ክሰርሕ እንድሕር ኮንካሲ ዓቕሊ ጌርካ ኢኻ ክሰርሖ። ብዙሕ ገልታዕታዕ እናበልካ እዩ ነቲ ኣርት ተምጽኦ ማለት እዩ። እቶም ሰባት ከዓ ከምዛ ዝረኣኽዮም ብተገዳስነት እዚኣ ከምዚኣ ክትከውን ኣለዋ፣ ንዓ እዚኣ ከምዚ ክትከውን ኣለዋ፣ ዳይሬክተር ኣይትበል፣ ከም ዝበልኩ በዓል ማይናስ ብጣዕሚ እዮም ሓጊዞም። እዮብ ተስፋስላሰ ንባዕሉ በቃ ተማዊቱ እዩ። ካልእ ከዓ ብምልኦም ብማንኪንኦም በዓል ዮሴፍ ሳንዱቕ ሬሳ ንኸብፅሑ ክሳብ ንዖም ተደዊሎም ሲ ደሓን ዲኻ ደኣ ሳንዱቕ ሬሳ ሒዝካ ከይድካ ክሳብ እዮም ተባሂሎም። ማዕረ ከምዚ እዩ ጎኒፍና። እንደገና ንዓይ ደዊሎም ኣብ እንዳ ሳንዱቕ ሬሳ ምስ ረኣዩኒ ምስ ረዘነ ኣርቲስት ረዘነ በየነ ደዊሎም መን ዝመተሎ ድዩ ደኣ ኣብቲ እንዳ ሳንዱቕ ሬሳ ርኢናካ? ሕጂ በቃ እንድዒ ናይ ሽዑ በቃ ንባዕልና ምቁጻር ስኢናዮ። ክሳብ ምስ ረዘነ ኣቲና እንዳ ሳንዱቕ ሬሳ ኣቲና ኣይንፈልጥን ኢና። ኣብኡ ምስ ኣተና እንታይ ኣጋጢምና ወላ ረዘነ ምስ ኣተናስ ከምዚ ሰንቢድና በቃ ንሳቶም ሰሓቕ ሞይቶም እቶም እንዳ ሳንዱቕ ሬሳ እንታይ ኢና ንኾን ዘለና ገለገለ ኢልና ደገ ምስ ወጻና ብምሉኦም ስሒቖም። ሕጂ እቲ መሰናኽላት ኣብታ ስራሕ ዝነበረ ኣዝዩ ብዙሕ እዩ። ካብቲ ጭንፍል ኣቢለ ዘውጻኽዎ ሓሳባት እዩ እዚ። ሰባት ሰብ ፈሊጥ ፈጣሪ ትምኒትካ ምሳበ ኣታ ሰባት ሰብ እንታይ ኮይኑ ዳ ልብኻ ሕጂ ዝዕበ። ናይ ሓባር ስራሕ እንድያ። እቲ ዘጋጠመና ሕጂ ሳንዱቕ ሬሳ፣ እንዳ ሬሳ ሳንዱቕ ኣይከድናን ኣጋጣሚ። ሕጂ ምስ ኣርቲስት ረዘነ በየነ ንዓና እስከ ከምዚኣ ኢልና ሳንዱቕ ሬሳ ክንርኢ ኢና ገለ ተባሂልና ንኸይድ። እቲ ሓሳብ ዘምፅኦ ናይ ዮናስ ምሕረተኣብ ማይናስ እዩ፣ እቲ ሓሳብ ብከምዚ ከምዚ ምፅኦ ማለት እዩ። ክንሓትት ኢልና ምስ ከድና ገና ኣብቲ ገዛ እቱ ምስ በልና እንታይ ኣጋጢምና ንሕና ራዕራዕ ኢልና ከምዚ እንታይ ደኣ ኮንኩም ገለና እንድዒ እንታይ ደኣ እንታይ ኮንኩም መፂኹም ንሕናሲ ከምዚ ኢልናስ ክሊፕ ክንሰርሕ ሳንዱቕ ሬሳ ብኣታ እንታይ ፋል ትገብሩ ኣለኹም ብሳንዱቕ ሬሳስ ክሊፕ ክሰርሑ ኣታ እሞ እንድዒ በቃ እታ ሓሳብሲ ከምኡ ዓይነት ሓሲብናዮ ገለ ምስ በልናዮም እሞ ደሓን ጸገም የለን ገለገለ ኢሎምና። ሕጂ እቶም ኣብኡ ዝረኣዩና ሰባት እንታይ ኢሎም ድብሉ ነይሮም፣ ደሓን ዲኻ ደኣ እንዳ ሳንዱቕ ሬሳ ነይርካ እንታይ ዝተጎድኦ ነገር ኣሎ ድዩ ኣታ ኣነስ ከምዚ ከምዚ እየ ኣታ እንታይ ሕማቕ ፋል እዩ ዝኾነ ሰብ በቃ እንታይ ከምዚ ኢልካ ትሰርሕ ኣታ እንታይ እሞ ክንገብር ኣጋጣሚታት ኣርት ስለ ዝኾነ ገለ ኢልና ሰሪሕና ማለት እዩ። ካልእ ኸዓ ዘጋጠመና ኸዓ ነታ ክሊፕ እቲ ሳንዱቕ ሬሳ ካብ ኣስመራ ወፃኢ ኢና ክንስእሎ ኦረዲ መኪና ሕብእ ኣቢልና ኢና ክንወስዶ። እቲ ካብ ኣስመራ ወፃኢ ኸዓ ናይ ሓደ ኣብታ ክሊፕ ዝሕግዘኒ ዝነበረ ወልዱ ቀለታ ጸገም የለን ገዛ ገለ ምስ በለኒ ውፅእ ኢልካ ካብ ኣስመራ ናብኡ ከይድና ንኽንስእሎ ማለት እዩ። ኣብታ ሰሙን እቲኣ ቁርተይ ብገለ ንኻልእ ክንሰኣል ስለ ግዜ ዝወሰድና ወልዱ ቀለታ ኣጋጣሚ ኣብታ ከም ጽባሕ ክንስእላ ኣብታ ድሮ ምስ ደወልኩሉ ኣጋጣሚ እሱ ተቐበለንን በዓልቲ ቤት ተቐቢላትኒ ተጸሊእዎ እንዲ ዘሎ ደኣ ኦሮታ ገለ ብሎ ቧዕ ተጸሊእዎ እዎ ሰብ እዮ ሳንዱቕ እሞ ኸዓ ተጸሊእዎ እንዳተባሃልካ ሳንዱቕ ሬሳ ሒዝካስ ንገዝኡ ኢኻ ክትከይድ እቲ ፋል ዘሎ ሪአ ሕጂ ሕማቕ ፋል እዩ። ንዑይ ነገር ኮነ ኦረዲ ሕጂ በዚኣ ክፈልጥ እዩ እሱ ኣይ ዝኾነ ነገር ኣይነግሩ ኩላትና ነግሮም ኣለናስ ቧዕ እንታይ ሕማቕ ፋል እሞ ኸዓ ሓይሚ ከሎ ሳንዱቕ ሬሳ ሕማቕ ፋል ንገዝኡ ሒዝና ክንከይድ እዎ ንግደፋ እንታይ ደኣ ንግበር ደሓን በዚ ፍርስ ዝበለ ገዛ ርኢና ዋላ በዚ በረኻ ከይድና ንስኣላ ተባሂሉ እቶም ኩሎም ኣብኣ ዝተሓጋገዙ ዝነበሩ በረኻ ከይድና ከም ብሓድሽ ስኢልናዮ ማለት እዩ። ዋላ ነቲ መኪና ሒዙ ዝኸደ ሰብ እውን ደዊሎም እንታይ ደኣ ደሓን ዲኻ ሳንዱቕ ሬሳ ሒዝካ ከይድካ መን ኣሎ ዝመተ ክሳብ ዝበልዎ ንዑ ዮሴፍ ዝበሃል ኣሎ ኣብታ መኪና ዝሕግዝ ዝነበረ ከምዚ ዓይነት ኣጋጢሙ ማለት እዩ። ጽቡቕ። ሕጂ ኣብ ሽግር ተዘካሪ ውይ ውይ ኣብ ራዋ ተረሳዒ ኣብ ድላይካ ትሕዞን ኣይ ውይ ትገድፈ ጸግዒ ከምኡ ይኮነን ፈጣሪ ከምኡ ይኮነን ፈጣሪ ሕጂ እውን ዘክሮ። ኣብዛ ስራሕ ዝሓገዙኒ ቅድም ብምልኦም እቶም ካብ ገጣማይ ዘያማይ ብምልኦም ኣብታ ስራሕ ዘለዉ ብደገ ዝሓገዙኒ ኸዓ ዮናስ ማይናስ ምስ ካሜርኡ ማለት እዩ። ኢዮብ ተስፋ ስላሴ ኸዓ ኩሉ ነገሩ ገዲፉ ማለት እዩ። ካልእ ብምልኦም ሓጊዞም እዮም ዘይሓገዙ ኣይኮንኩን ዝብል ኣለኹ። ብዝያዳ ግን ናብ ስራሕ እዚ ንኽኣቱ ኣዝዮም ዝሕግዙኒ ኸዓ ሰሎሞን ኣብርሃ ምስ በዓልቲ ቤቱ፣ ዓወት ተስፋ ስላሴ፣ ወልዱ ቀለታ እዚኦም ካብ ጎነይ ዘይፍለዩ እዮም። ብጣዕሚ ከመስግኖም ዝደሊ ማለት እዩ። ናብዚ ሞያ እዚ ንኽመጽእ ዮናታን ብርሃነ ከምኡ ብኩሉ ነገራቱ ኣጆኻ እናበሉ ዝሕግዙ ብዙሓት ኣለዉ። ካብቶም ብዙሓት ግን ሶሪ እዚኦም ጠቒሰ ኣለኹ ምስ ግዜ ርእየ እምበር ብምሉእ እዩ። ብፍላይ ከዓ ቲፎዞይ ኣዝዮም ዘተባብዑና ኣጆኻ እንዳበሉ ብምልኦም ማለት እዩ። ወላዲተይ ብዓባያ ኣሕዋተይ ኩሎም ብምልኦም ማለት እዩ። ኣታ ሰብ ኣታ ሰብ ርስሓት ከይለወካ ኣብ ውሽጥኻ ኣታ ሰብ ኣታ ሰብ ሒዝካ ከይትህሎ ንሓውኻ ሓፍትኻ ኣታ ሰብ ኣታ ሰብ ፈሊጥ ፈጣሪ ትምኒትካ ምስ ሃበ ኣታ ሰብ ኣታ ሰብ እንታይ ኮይኑ ዳ ልብኻ ሕጂ ዝዕበ። ኣይተዘከረን ኣይተዘከረን ዶ ዝሓለፍካዮ መሪር ግዜ ኣይተዘከረን ዶ ማንታ ማንታ ንብዓትካ እንዳወሓዘ ኣይተዘከረን ኣይተዘከረን ዶ ነቲ መፈለላይ ነቲ ስደት ኣይተዘከረን ዶ ትመሪር ቃንዛ ህይወትከ። ኣይ ኣብርሃም፣ የቐንየለይ። ኣዝየ የመስግነካ ንዝሃብካኒ ዕድል ማለት እዩ። ኣብ ካልእ ኣጋጣሚ እውን ብስፍሕ ዝበለ ርእስቲ ንራኸብ። ክሳብ ሽዑ የቐንየለይ ማለት እዩ። ሓይሳም ወሓይሳት መተቕብለትና ግለ መታብዓትኩም ዲብ ንሓምድ። ዮመቴኒ ጋሻይ ዳረት ፈናን ኣብርሃም ተወልደ ምስሉ ላወዲና መቃበለት ዲብለ ታመት ሌት። እተመጽእ ለበርናምጃትነ እብዕድ ጋሻይ እስክ መጸኩም እግል ኩል መድሓን ወሰላም ዲብ ንተምነ ንሳራሕ ምንኩም። እብ ስሜቸው ወእብ ስሜትኩም ባህለቱ ምሰውር ናይ እሊ በርናምጅ ኣማን ተክለ እግል ሓምዱ ፈቴ። ከኣዚ ምስለ ተሊ በርናምጃት ተለፍዝዮን ኤርትርያ ሓድገኩም። ከድሓን ኣምስው።